ሰላም ክቡራት ተዓዘብትና፣ ከመይ ቀኒኹም? ናይ ሎም መዓልቲ ልዝብና ምብህሃል ኣብ መንጎ ስድራ ቤታትን ውሉዶምን ወይ ከዓ መንጎ ወለድን ደቆምን እዩ ክኸውን። ዘለናዮ ቦታ ቤት ንባብ ቤት ትምህርቲ ልምዓት፣ ካልኣይ ደረጃ ቤት ትምህርቲ ልምዓት ኢና ዘለና። ኣብ ዝተፈላለዩ ደረጃ 9ይ፣ 10ይ፣ 11 ዝመሃሩ ናይዚ ቤት ትምህርቲ ተምሃሮ ኢና ከዓ ክንላዘብ። በታ ቀዳመይቲ ሕቶይ ክጅምር፣ ኩሉ ዲኹም ንስድራ ቤትኩም ትነግርዎም? ስለምንታይ? ሕራይ፣ ብመጀመርታ ሽመይ መሪሕ የማነ እበሃል፣ ተምሃራይ 10ይ ክፍሊ ካብ ቤት ትምህርቲ ልምዓት ማለት እዩ። ኣብዛ ዝበልክያ ርእስቲ ንመጽእ ተኾይና ኮላይ፣ እቲ ንስድራ ቤትና ኩሉ ዲና ክንነግሮም ዘለና ወይስ ክንሓበሎም ኣለና ዝብል ኣሎ። ሕጂ እቲ ምብህሃል ዘድልዮ ወይ ምስኦም ክንላዘበሉ ዘለና ክንነግሮም ኣለና። እቲ ናይ ውሽጥና ክኸውን ዘለዎ ኣብ በይንና ምስ ነብስና ተማኺርና ክንውስኖ ዘለና ድማ ክንነግሮም ኣይግባእን ማለት እዩ። እስኪ ገለ ንገረኒ፣ እንታይ ትነግሮም፣ እንታይ ከ ትሓብኣሎም? ሕጂ ንኣብነት ከምዚ ምስ ስድራ ቤትካ ሕጂ ሽግር ወይ ዝኾነ ጸገም ኣጋጥመካ፣ ምስ ስድራ ቤትካ ሕጂ ተላዚብካ ክትፈትሖ ዝግባእ እንተኾይኑ፣ ምስኦም ክንላዘበሉ ማለት እዩ። ወይ እቲ ናብ ስድራ ቤትካ ዘይበጽሕ፣ ምስ ነብስኻ ተማኺርካ ክትፈትሖ ዝከኣል እንተኾይኑ ድማ ኣብኡ ኣይነግሮምን ማለት እዩ። ኣብነት ሕጂ ከምዚ ኣብ ትምህርትኻ ሕጂ ጉድለት መጽእ፣ ከምዚ ንፉዕ ተምሃራይ ዝነበርካ ብጸቕጢ መዛኑ ገለ ተጸሊኻ ኣብ ትምህርትኻ ምትሓት ተርኢ ማለት እዩ። እዚ ምስ ስድራ ቤትካ ከምዚ ተላዚብካ ሕጂ ትፈትሖ ትኽእል ኢኻ። ኣብኡ ዘይበጽሕ ከምዚ ቀለልቲ ጌጋታት ትፍጽም እሞ እንድሕር ባዕልኻ ክትፈትሖ ትኽእል ኮንካ ኸኣ ይፍታሕ ማለት እዩ። መጀመርታ ሜሊካ ኤቨን እበሃል። ተምሃሪት 11 ክፍሊ ካብ ቤት ትምህርቲ ልምዓት እየ። ኣብዛ ርእሲ ሓትክና ጸናሕካ ሕቶ እንተ ደኣ ክምልስ ኮይነ ኸኣ፣ ንወለድናስ ኩሉ ክንነግሮም የብልናን ኢለ እየ ዝኣምን። ማለት ኩሉ ግዜ ወለድና ናህና ጽቡቕ ዝምነዩ እንድዮም። ሕጂ እቲ ክንነግሮም ዝግባእ ነገራት ኣሎ። ንኣብነት ሕጂ ወለድና ድውስንዎ ነገራት ኣብ ልዕሌና ስጋዕ ኣብ ትሕቲኦም ንነብርሲ እሶም ድውስንዎ ነገራት ኣለዉ። ሕጂ እሱ እቲ ከምኡ ዓይነት ነገራት ክንነግሮም ኣለና። እዚ ምስ መሓዛኻ ወይ ኣብ ውልቅኻ ከምዚ ክብሎ ዝጸንሐ እንተ ደኣ ድውሰን ነገራት ኮይኑ ግን ባዕልና ክንውስኖ ኣለና በሃሊት እየ። መጀመርታ ሽመይ ኣራሕ መሓመድ ዓሊ ይበሃል፣ ካብ ቤት ትምህርቲ ልምዓት 11 ክፍሊ ማለት እዩ። ኣብዛ ሓቲትክያ ዝጸናሕካ ኣርእስቲ ክምልስ ተኾይነ፣ ወለዲ ማለት ጽቡቕ ዝምነዩ እንድዮም፣ ናይ ወለዶም ጽቡቕ ትምኒት ኣለዎም። ባት ክንነግሮም ዘለና ኣሎ፣ ዘይክንነግሮም ዘለና እውን ኣሎ ኢለ እየ ዝኣምን። ቢኮዝ ሕጂ ኣብ ገዛ ተመጺና፣ ኣብ ገዛ ክንዛተየሉ ዘለና ጉዳይ ኣሎ፣ ኩሉ ብዛዕባ ትምህርትና እውን ኣሎ። ሕጂ ኣብ ትምህርቲ ተመጺና፣ ኣብ ነጥቢ ተመጺና ሕጂ ነጥብና ትሑት ተኾይኑ፣ እዚ መብዛሕትኡ ግዜ ነስተብህል ተኾይንና ኣብ ገዛ ደይንዛተየሉ እዩ። ባት ካልእ እውን ኣሎ፣ ዘይንዛተየሉ እውን ኣሎ። ሕጂ ንኣብነት ኣብ ትምህርትና ካብ ገዛና ወጻኢ እንገብሮ፣ ኣብ ትምህርትና ዝኾነ ወይ ዓርኪ መሓዛ ዲና ክንሕዝ ወይ ዝኾነ ነገር፣ እዚ እውን ምስ ስድራና ዘይንዛተየሉ ጉዳይ ይኸውን ማለት እዩ። ወለድና ግን ቆልዑ ነይሮም፣ መንእሰያት ነይሮም፣ ኣዕሩኽ መሓዙት ነይርዎም። ከምዚስ ተመክሮ ክህልዎም ግድን እዩ። ስለምንታይ ነቲ ንዓና ዘጋጥመና ደሎሲ ንስድራና ንምንታይ ዘይንነግሮም? ምኽንያቱ ብኡ ደረጃ ስለ ዝሓለፉስ ግድን እዩ ተመክሮ ክህልዎም። መጀመርታ ሽመይ ናትናኤል ተስፋልደት ይበሃል፣ 11 ክፍሊ ማለት እዩ። እዛ ዝበልክያ ሕጂ እሶም ኣብቲ ናቶም ደረጃ ካልእ ካልእ እዩ ነይሩ። ሕጂ ዋላ ምስቲ ግዜ እንድዩ ምዕባለታት ኣሎ። ሕጂ ብዚ ናህና ኸኣ ካልእ ምሽ ኣለኪ ካልእ ምዕባለታት እዩ። ሕጂ እሶም ኣብቲ ናቶም ወይ ናይ ቀደም ዝነበርዎን ሕጂ ዘለናዮን በበይኑ ስለ ዝኾነ። ኣብዛ ዝበልክያ ክንመጽእ ተኾይንና፣ ኣብቲ ወለድና ዝነበሩሉ ግዜ፣ ኣብቲ ናይ ቀደም ግዜ ማለት እዩ፣ እሶም እውን ንባዕሎም ብወለዶም እዩ እቲ ውሳኔ ዝውሰነሎም ነይሩ። ሕጂ ኣቦኡ ሓረስታይ ተነይሩሲ ከማይ ክትከውን ኣለካ ኢሉ፣ ሕጂ ንብረት ከውርሶ ከሎ ዋላ ማሕረሻ ወይ ከምዚ ናይ ማሕረስ ንብረት ኣብቲ ናቱ ዝጥቀመሉ ዝነበረ የውርሶ ማለት እዩ። ሕጂ ብዚ ናትና ግዜ ተመጺኻ ግን ብዓውሎማ ኢና ተጸዒንና ዘለና። ኣክቹዋሊ ኢን ቴክኖሎጂ ማለት እዩ። ሕጂ ኣብዚ ናትና ግዜ ከኣ እቲ ዝበዝሐስ ንወለድና ይነግሮ ኢና፣ ኣብ ባዕልና ኢና፣ ባዕልና ንፈትሖ ማለት እዩ። ካብ ወለድና ወለዲ ፈላለ ዶ? እስኪ ንገርኒ። መጀመርታ ሽመይ ግዜና ግርማ ይበሃል፣ ተምሃሪት ታሽዓይ፣ ናይን ፋይቭ። ኣብዛ ድበልክያ ክምልስ እንተ ደኣ ኮይነ ኸዓ ስድራና ሜይቢ ነቲ ናህና ክስታይ ድርድእዎ ኣለዉ፣ ደይርድእዎ ኣለዉ። ንሕና፣ ኣነ ሕጂ ብነብሰይ ክዛረብ ተኾይነ ናተይ ስድራይ ነቲ ናተይ ባህጊ ይርድእዎ ክኾኑ እዮም። ነታ ናይ ካልእ ሰብ ስድራ ግን ደይክርድእዎ ክኾኑ እዮም፣ እኽእሉ እዮም። ስለዚ ኩሉ ክንነግሮም የብልናን። እቲ ድሕባእ ክሕባእ ኣለዎ፣ እቲ ድሕባእ። መጀመርያ ሽመይ ምርያም የማነ ይበሃል፣ ክፍሊ 15። ኣነ ግን ኣንጻር እዚ ሓሳብ ኩሉስ ክንነግሮም ኣለና እብል። ምኽንያቱ እንታይ እሞ እቲ ዝሕባእ ሰኣን ንቕሓት ወይ ሰኣን ኣፍልጦ እቲ ናህና ድሌት ዘይርድእዎ ዘለዉ ምኽንያት ስለ ዘይረድእዎ ወይ ኣፍልጦ ስለ ዘይብሎም እዩ። ክነረድኦም ይግባኣና። ምኽንያቱ እንድሕር ተሓቢእና ከምዚ ሓባእ ቁስልስ ሓባእ ፈውሲ ስለ ዝኾነ ኩሉ ክንነግሮም ኣለና። ምኽንያቱ ንሳቶም ሓሊፎም እዮም። ንሳቶም ከ ከመይ ኢሎም ነቲ ጸቕጢ ናይ ወለዶም ከመይ ኢሎም ሓሊፎም ክንርዳእ ይግባኣና። ንሕና ክንሕብሮም ኣለና እብል። ሕጂ ንኣብነት ኣነ ንዓይ ኣቦይ ዶክተር እንተ ደኣ ክኸውን ድደሊ ነይሩ፣ ኣቦኡ ከኣ ነቲ ናቱ ይቕበሎ ነይሩ ይኾን። ኣነ ከኣ ካልእ እንድሕር ክኸውን ደልየ ስድራ ብደይ ጸቕጢ ስድራ ዓብዪ ክኸውን ይኽእል ንዓይ ኣቦይ። ኣነ ግን ጸቕጢ ስድራ ክህልወኒ ይኽእል እዩ። ስለዚስ ክሓብኣሎም እቲ ዝሕባእ ድሕባእ ኣሎ፣ እቲ ዝሕባእ ከኣ። መጀመርያ ሽመይ ብስራት ኣብርሃለ ይበሃል፣ ካብ 10ይ ክፍሊ ማለት እዩ። ኣብዚ ክበሃል ዝጸንሐሲ ንኹሉ ነገርሲ መን እዩ እቲ ዝሕባእ፣ ኣየናይ ኢኻ እቲ ዝሕባእ? ምሻ ኣሎ፣ ነገራትሲ ይፈላለ እዩ። ንመን ኢኻ ትሓብኦ ዘለኻ? እንታይ ኢኻ ክትሓብእ ዘለኻ? እዚታትሲ ቅድም ክትምልሶ ክትክእል ኣለካ ነዚ ሕቶ እዚ። ሕጂ ኩሉ ግዜ ዝኾነ ሰብ ክንሪኦ እንተኾይና ክሓብእ ይደሊ ማለት እዩ። ግን ንመን ይሓብእ ኣሎ? ስለዚ እቲ ትነግሮ ነገር ክትነግር ጽቡቕ እዩ። ግን እንታይ ኢኻ ክትነግር ዘለኻ? እሳት ኩሉ ሕቶታት ድሕሪ ምምላስ ግን ኣነ ክትነግሮም ትኽእል ኢኻ፣ ዘይክትነግሮም እውን ትኽእል ኢኻ። ማለትሲ ሶሉሽን ናይ ነብስኻስ እስኻ ኢኻ። ማንም ሰብ ኣባኻሲ ዝምልሰልካ ነገርሲ የለን። ናትካ መልስስ ባዕልኻ ኢኻ ትፈልጦ። ዝኾነ ሰብ ንዓኻሲ ኣብ ናትካ ዝኾነ ሰብ ክምልስ ወይ ገለ ዕድል እንተ ደኣ ትኸፍት ኣሊኻ ኮንካ፣ ጽባሕ ንግሆ ንስኻ ክትጸድፍ ምዃንካ ትፈልጥ ኣለካ። እምበርከ ኩሉ ግዜሲ ኣይትዕወትን ኢኻ። ኣብ ቃራና መገዲ ኢኻ ዘለኻ። ሕጂ ኩሉ ግዜ እንታይ ክትገብር ኣለካ? ቅድም ንስድራኻ ድዩ ዋላ ዝተፈላለየ ሰብ ይኹን፣ ዋላ ስድራኻ ይኹን እምበር፣ እቲ ትነግሮም ነገርሲ ቅድም ንስኻ ክትፈልጦ ክትክእል ኣለካ። ቅድም ንነብስኻሲ ክትሓታ ክትክእል ኣለካ ማለት እዩ። ሕጂ እንተ ደኣ ገለ ክነግሮም ደልየ ክቋየቑኒ እዮም ኢለ ዝፈርሕ ኣልየ ኮይነ፣ ናይታ ዝቋየቑንስ እንታይ እዮም ክብሉኒ? ሶሉሽን ናታስ ሒዘ ክጸንሕ ክኽእል ኣለኒ፣ ክነግሮም ከኣ ኣለኒ ማለት እዩ። ስለዚ እሶም ዝቕበሉኒ ጽቡቕ ሓሳብ ተኾይኑ ክቕበሎም እየ። እንተ ደኣ ኣንጻር እቲ ናተይ ዝትስኡ ኮይኖም ግን፣ ኖ ባባ ማማ ከምዚ እዩ እኮ፣ ከምዚ ኢለ ናተይ ሓሳባተይ ክገልጸሎም እየ። እንተተቐቢሎሞ መርሓባ፣ እንተ ደኣ ጽቡቕ ኮይና ትስምዓኒ ኮይና ንዓይ ግን፣ ንምንታይ እሞ በቲ እሶም ዘገደዱኒ ዝኸይድ፣ በቲ ኣነ ዝሓሰብክዋ ክኸይድ ማለት እዩ። ኩሉ ሰብሲ ብናቱ ሓሳብ ክኸይድ ጽቡቕ ኮይኑ ይስምዓኒ ማለት እዩ። ኣነስ ኣብዛ ጉዳይ እንታይ ምበልኩ፣ ኩሉ ግዜስ እቲ ድሕባእ ንብሎ ደለናስ ኣየናይ፣ እንታይ ኢና ክንሓብእ ዘለና? እቲ ዝሕባእስ ከምዚ ዓቢ ጉዳይ ገለ ኣይኮነን። እንታይ ደኣ እቲ ንኣብነት ሕጅስ ምስ ስድራኻስ ናይ ዕድመ ፍልልይ ክህልወካ ይኽእል እዩ። ንኣብነት ስድራና ዓበይቲ እንተ ደኣ ብዕድመ ኮይኖምሲ፣ ዋላ ከማን እቲ እስኻ ጽቡቕ ኢልካ ብነብስኻ ድደምደምካዮ ንዖም ከየዕግቦም ይኽእል እዩ። ምኽንያቱ እሶም ብዝሓለፍዎ መንገዲ ስለ ክርእይዎ ድፍትኑ ማለት እዩ። ሕጂ ኩሉ ግዜስ ናይ ዕድመ ፍልልይ ገለ ገለ እንተ ደኣ ሃልዩስ፣ ምስ መሓዙትካ ሻሂ ምስታይ ንኣብነት ስድራኻ ከይክድግፎስ ይኽእሉ እዮም። እንታይ ኣድለየ ገለ ክብሉ ይኽእሉ እዮም። ግን እስኻ እንተ ደኣ እዝስ ደሓን ወላ ሓንቲ ንዓይ ሽግር ከምጸለይ ኣይክእልን እዩ በሃሊ ኮንካስ፣ እዝስ እንታይ ኢኻ እሞ ክትሓብአሎምስ ኖርማል እዩ። እቲ ምሕባእ እውንሲ ይፈላለ እዩ። እቲ ትሓብአሎም ዘለኻስ እንታይ ክትፈልጥ ኣለካ ጥራሕ እምበር ክትሓብአሎምስ ትኽእል ኢኻ ማለት እዩ። ስመይ ማርታ የማነ እበሃል፣ ካብ 18። ኣብዚ ምብህሃል ዘሎ ስኒ ኩሉ ክትነግሮም ትኽእል እንዲኻ፣ ግን እፈላለ እዩ እዚ ትነግሮ። ሕጂ እንድሕር ስድራ ቤትካ ጸቕጢ ዝገብሩልካ ተኾይኑስ ከመይ ጌርካ ክትነግሮ? ግን ንዖም ዘይኮነስ ዋላ ንኻልእ ከምዚ ትኣምኖ ሰብ፣ ትኣምኖ ሰብ ተልካ ንዕኡ ክትነግሮ ትኽእል ብዛዕባ እቲ ሓሳብ ማለት እዩ። ሕጂ ዝኾነ ነገር ክትገብር ተለኻስ ምኽሪ ከምዚ ክትረክብ ኣለካ። ምኽንያቱ ሕማቕ ክኸውን ይኽእል ስለ ዘሎ። ስለዚ ኩሉ እኳ ተዘይሓባእካሉስ ቁቁብታይ ክትነግሮ ትኽእል እንዲኻ፣ ግን ንዕኡ ዘይኮንካስ ዋላ ንኻልእ ሰብስ ክትሓትት ትኽእል ኢኻ። ግድን ንወለድኻ ጥራይ ምንጋር ኣይኮነን። ከምዚ ክትብሎ ዝጸንሐት እንድዩ፣ እዚ ኣብቲ ንወለድና ንነግሮም ዶ ኣይንነግሮምን ክበሃል ከሎ፣ ሕጂ ንኣብነት ኣብዚ ግዜ እዚ እንተርኢናዮ መብዛሕትኡ ሰብ መማኽርቲ ዓርኪ ወይ መሓዛ ዘይብሉስ የለን። ሕጂ ንኣብነት ሕጂ ስድራኻ መሃይምነት ዘየጥፍኡ ኮኑ ኣብ ትምህርቲ ዘይብሎም እሞ፣ ሕጂ ምስቲ ትምህርቲ ዘይምህላው ከኣ እቲ ንዖም ንዓኻሲ ዘናብረካ ኮይኑ ዝስምዖም መርጹልካ። ሕጂ ኣብ ሓደ ሓደ ግዜ እንተርኢናዮ ከኣ ኣብቲ ዝፍታሕ፣ ሕጂ ንኣብነት ሽግር ኣጋጥመካ እሞ ኣብ ወለድኻ ከይበጽሐስ ምስ ኣዕሩኽትኻ ወይ ምስቲ መማኽርተይ ትብሎ ሰብ ምስኡ ኮይኑ ክፍታሕ ይኽእል እሞ ናብ ወለድኻ ከየብጻሕኻስ ኣብዚ ባዕልኻ ምጆ ምስኡ ትፈትሖ። ሕጂ እዚስ ሓደ ካብቲ ክሕባእ ኣለዎ ንብሎ ማለት እዩ። ስድራኻ ጸቕጢ ክኾኑ ይኽእሉ ወይ ዘይርድኦም ክኸውን ይኽእል ወይ ናይ ዕድመ ጋብ ክህልዎ ይኽእል፣ ዝተፈላለየ ምኽንያት ሃልይዎ ኣብ ሓሳብ ክትራኸብ ኣይትኽእልን ትኸውን። ምሕባእ ከም ነጥቢ ክንወስዶ ንኽእል ዶ? ሓቢእና ብዘይ ምንጋርና ሲ ዝጎድለና ዶ ይበዝሕ ዋላ ዝውሰኸና? መጀመርታ ናይ ብወረደ በሃል፣ 10ይ ክፍሊ ቴንስሪ ማለት እዩ። ኣብዛ ትብልያ ዘለኹ ሕቶ ይጎድለና ዶ ይበዝሓና? As my think ይጎድለና ብል። ምኽንያቱስ ተዘይነጊርናዮም ሲ ደሓን ተነጊርናዮም ድኾነ ምኽሪ ወላ ጸቐጥቲ ወለዲ ኣይኩኑ ሲ ግን ምኽሪ ህቡኻ ክእሉ። ድኾነ ምኽሪ ገለስ ንዓኻ ዘዕብየካ ነገር ክህቡኻ ክእሉ እዩ። መጀመርያ ሽመይ ሚካኤል እስጢፋኖስ ይበሃል። 11 ክፍሊ። ኣነ ይጎድለና እየ ዝብል። ምኽንያቱ እቲ ባዕልና ክንፈትሖ ኢና ንዓስና ደናስ እንተዘይፈቲሕና ኢኸ ንመን ንዓና ክንጉደል ኣይፈታሕ ክኸውን እሞ ባዕለይ ክፈትሖ ኢና ስቕ እንድሕር ኮይና ንሕና ኢና ክንህሰ ማለት እዩ። እንድሕር ነጊርናዮም ግን ኩሉ ክንነግሮም ኢለ ኣለና። ዘጋጠመትና ዓባይ ትኹን ንእሽተይ ንነግሮም ኣለና። ምኽንያቱ እሶም ዝያዳ ተመክሮ ስለ ዘለዎም ልዕሌና ንዖም ክንሕብሮም ኣለና። እንተዘይነጊርናዮም ግን ንሕና ዝያዳ ተሃሰይቲ ክንከውን ኢና። ሽመይ ሰላም ዓወት ይበሃል። ካብ ግሬድ 9 ማለት እዩ። ኣነ እዚኣ ይበዝሓና ዶ ይጎድኣና ሲ፣ ጸገም እንድሕር ኣጋጢምካስ እንታይ ኢኻ ክትገብር? እቶም ወለድኻ እዮም ድሕግዙኻ ድኽእሉ። ሕጅስ ይብለና፣ ይጎድኣና እምበር። ሕጅስ ናይ ወለድኻ ምኽሪ ከይወሰድካስ ዝኾነ ነገር ክትገብር ስለ ዘይትኽእል ሲ ዝኾነ ነገር ሲ ክትሓብአሎም የብልካ ማለት እዩ። ተሓቢእካሎም ሲ ሽግር ተመጺእካስ ንስኻ በይንኻስ እንታይ ክትገብር ትኽእል? ወለድኻስ ኩሉ ነገር ክሕግዙኻ ክእሉ እዮም። ስለዚስ ኩሉ ነገር ክንነግሮም ኣለና። እዋ። ክንነግሮም የብልናን ኣለና እንድያ የብልናን። ምኽንያቱ መጀመርታ ኣነ ንነብሰይ ኣነ እየ ድፈልጣ። ልዕሊ ማንም ሲ ንነብሰይ ኣነ እየ ፈልጣ። ሕጂ መጀመርታ ንነብስኻ ኣነ እዛ ጸገም እዚኣ ክፈትሓ ይኽእል ዶ ኣይክእልን? እንድሕር ደይትከኣል ኮይና ባዕልኻ ክትፈትሓ እንድሕር ደይትኽእል ኮንካ እሞ ንወለድኻ ኸዓ እንድሕር ደይደለኻ መሓዙት እንድሕር ደየቢልካ ግን ኣማራጺ የብልናን ነግሮም ኣለና። ከምዚ ቅልል ዝበለ ነገር ወይ ባዕልኻ ክትፈትሖ ትኽእል እንድሕር ኮይኑ፣ ባዕልኻ ኢኻ ክትፈትሖ ዘለካ። ማለት ንስድራኻ ዘንግር ነገር ሲ የብልካን። ካብ ዓቕምኻ ንላዕሊ እንድሕር ኮይኑ ግን ንስድራኻ ግድን ኢኻ ክትነግር ወይ ንቐረብትኻ ምዕባይካስ ምኽሪ ክህቡኻ ድኽእሉ። ስለዚስ፣ ኣብቲ ኣነጋግራ ኸኣስ ፍልልይ ኣሎ። ንቅልል ዝበለ ነገር ባዕልኻ ትፈትሖ እንድሕር ልዕሊ ዓቕምኻ ተኾይኑ ከምዛ ዝበለታ ዝሓፍተይ ግን፣ ንስድራኻ ትነግር ኣለካ። እዚ መብዛሕትኡ ግዜ እንተርኢናዮ ሲ፣ ኣብዚ ሕጂ ግዜ እንተርኢናዮ እቶም ዝበዛሕና ዋላ ካባይ ተበጊስካ ሲ፣ እቶም ዝበዛሕናስ ንወለድና ኣይንነግርን ኢና። እታ ዘጋጠመትና ዝኾነት ትኹን ሽግር ትኹን ዝኾነት ነገር ኣብ ወለድናስ ኣይነብጻሕ ኢና። ምስቶም መማኽርትና ንብሎም ዓዕር ከም ሓዛና ምስኦም ኮይንና ኢና ንፈትሓ። ሕጂ መብዛሕትኡ ሰብ ዋላ እንተርኢናዮ ኣብታ ኣዳልት ስቴጅ ዝበሃል ኣብቲ ዕድመ ብጽሕና ኣብኡ ምስ በጽሐ ዝተፈላለየ ሽግራት ከጋጥሞ ይኽእል። ኣብኣ ምስ በጽሐ እዩ እቲ ዝበዝሐ ሰብ ዝነግር። ሕጂ እቲ ዳርጋ ዝበዛሕናስ ከምዚ ክንነግሮም የብልናን በሃሊ እየ። እንታይ እቲ ቀንዲ ጠንቂ ኢልኩም ትሓስብዎ? ንወለድኹም ክትነግርዎም የብልኩምን? ባዕልኹም ስለ ትኽእልዎ ድዩ ወይስ ካልእ ተወሳኺ ስለ ዘሎ እዩ? እቲ ባዕለይ ስለ ድኽእሎ ደይኮንኩ ኣነ ንወለደይ ደይነግሮም፣ ሜይቢ ኣነ እውን ጸቕጢ ክህልወኒ ይኽእል እዩ። ሕጂ ባባ ከምዚኣ ኮይነ እንድሕር ኣይዛረብኒ፣ ገለ ከምዚ ምሽ ሓጺር መልሲ እንድሕር ድበኒ ኮይኑስ ከምዚ ምሽ ተስፋ ቆርጽ ዋላ ኣነ። ሽዑ ክነግሮምሲ ደይግድደኒ ኩነታት ኣሎ። መጀመርታ ሽመይ በርናባስ ሚካኤል እበሃል። ግሬድ 11፣ 11-1። እዚ ነገር እዚ ድማ፣ ምናልባት፣ ከምቲ ክትሓትና ጸናሕኪ ስድራኻ፣ ወይ ክሕይሉኻ ክእሉ ወይ ከዓ እቲ ዝኾነ ነገር፣ ክብርትዓካ ክእል እቲ ዝገበርካዮ ጉዳይ ማለት እዩ። ሕጂ በዚኣ እያ፣ ክሳይ ስድራኻሲ ክጸልዉኻ ክእሉ እዮም፣ ክብርትዑኻ ክእሉ እዮም በሃሊ እየ። ኣብቲ ናተይ ኣረኣእያ እቲ ዝበዝሕ ዘጋጥመና ነገራት ኣብ ደጌና ኢና ንፈትሖ። ሕጂ ከምዛ ነታ ናታ ሓሳቡ ንቃወማ እየ። ምኽንያቱ እቶ ኣብዚ ሕጂ ግዜ ሲ ምስ ዘሎ ምዕባለ ቴክኖሎጂ ዓውሎማ ኣዘር ቲንግስ ዝበዝሑ ስድራ ቤታትስ ምሳና ክፉታት እዮም። ሕጂ ዋላ ዝኾነ ነገር ምስ ኣጋጠመና ምሳና ንኽዛተዩስ ከም ዝባብ እዮም ዝኸፍቱልና። ሕጂ ኣብቲ ዝበዝሐ ብደገ ደጌና እንዴና ንፈትሖ። ከምዚ ነዛ ዝበለታ ምስኦም ንኽንላዘብ ገለ ይዕድሙናን እዮም ወይ ሓፂር መልሲ ገለ ዝበለታስ ኣይሰማምዓላን። እንታይ ኮይኑ ደሞ ስማዓካ? ምኽንያቱ እቲ ዝበዝሐ ግዜስ፣ ናብ ወለድና ኣይነብፅሖ ኢና። ባዕልና ኢና ንፈትሖ ብደገና፣ ባዕልና ንኽእሎ ስለ ዝኾነ። ከበድቲ ጉዳያት ኣየጋጥመኩምን እዩ ማለት ድዩ? ኣነስ እንታይ ምበልኩ፣ ንወለድና ክንነግሮም የብልናን። ማለትስ ኣሎ ምሽ ነገር፣ ግን እቲ ዝበዝሕ ክንነግሮም የብልናን። ምኽንያቱ እቲ ሓደ ባዕልና ክንፈትሖ ንኽእል ኢና፣ ማለት ቀሊል ጉዳያት ክኾኑ ይኽእሉ እዮም። እቲ ካልኣይ ከዓ ከምዚ ካብቲ ድሌታትና ክዕንቅፁና ይኽእሉ እዮም ወለድና። ብዝተፈላለየ መለክዒታት ምሽ ኩሉ ብዛዕባ ሓፈሻ ክዛረብ ከለኻስ ንፅቡቕ ዝዕድም ዋላ ንሕማቕ ዝዕድም ወለዲ ስለ ዘሎ ክብለክስ፣ ንዓኻ ሕማቕ ክምህሩኻ ደልዮም ደይኮኑስ፣ ግን ከይተረድኦም ናብ ሕማቕን ናብ ፅቡቕን ክመርሑኻ ስለ ዝኽእሉ። ሕጂ ምናልባት ካብቲ ናትካ ድሌታት ክዕንቅፁኻ ስለ ዝኽእሉ ስተደይ ነገርካ የመሓየሽ ባህሊት እየ። መጀመርታ ሽመይ ናርዶስ ፀሃይ ይበሃል። 10 3 ማለት እዩ። ምዛ ክትብላ ዝፀንሐት ሓሳብሲ ይቃወም እየ። ምኽንያቱ ሲ፣ እቲ ቀሊል ክትፈትሖ ትኽእል ኢኻ። እቲ ዓቢ ሽግር፣ let's say example ሲ፣ ሓፍትኽስ ጠኒሳ መፅያ ንበላ። ሕጅስ ከመይ ገይራ እያ ንስድራኽስ ንኽትነግሮም ሲ ይሕርብታ። ሕጅስ እዚስ ክትሓብእሉ ኣለካ ማለት ድዩ? ንኽትነግሮም ዋላ እሶም ተዛሪባቶም ሲ ከምዚ ኩሉ ኒኦም ክፅረፍ እየ ዝዓይነቱ ተሓሳስባ ስለ ዘለዋ ክትሓብኣ ክትሓባብኦስ ክትፍትን ኣይትኽእልን እያ። ግድን ሲ ክትነግሮ እያ እየ ዝብል ሓሳብ ዘለኒ። ሓረይ ምስ ኣጋጠመ ሲ ንስድራኹም ሲ ንኽትነግሩ ሲ ቁርባት ኣይኮንኩም እንደለኹም ከም ዝርእየኩም ዘለኹ። ገሊኡ ዝንገር ኣሎ፣ ገሊኡ ዘይንገር ኣሎ ኢልኩም ከዓ ፈሊኹም ኣለኹም። እጂ እቲ ዘይንገር ሲ እንታይ ስለ ዝኾነ እዩ? ካብ ስድራኹም ንላዕሊ ተመክሮ ዘለዎም ክትረኽቦም ትኽእል ዶ? ወይ ብገለ ኣጋጣሚታት ከዓ ናብ ገለ ሓደጋ ምስ ኣትኹም ከዓ ስድራኹም እዮም ክወሓስኹም ወይ ከኣሊኹም። ስለዚ ሲ ንምንታይ ኢኹም ክሳብ ክንድዚ ዘይንገር ኣሎ ኢልኩም ትሓስብዎ? ዋላ እቲ ደቀቕቲ ነገራት ሓደ ሓደ ግዜ ሲ ኣገዳሲ ኮይኑ ይጸንሕ እዩ፣ ዕብይ ኢሉስ ይጸንሕ እዩ። ሕጂ መን ስለ ዘለኩም ኢኹም ካብ ወለድኹም ክትሓብኡ ትሓስቡ ዘለኹም? ኣብዚኣ ክብላ ዝደሊ ማለት እዩ፣ እቲ ዘይመንገሪኦም ንኸይነግርዎስ ዝሕርብቶም ሲ ፍሉይ ርክብ ስለ ዘይብሎም እየ ዝብል። ምኽንያቱስ፣ ድሕን ምሸት ኣቲኻ ካብ ትምህርቲ መጺኻ ኣበይ ውዒልካ፣ እንታይ ተማሂርካ፣ እንታይ ጽሒፍካ ዝብል ወላዲ ድሕን ኮይኑ፣ ዋላ ነታ ዓባይ ዘጋጠመትካ እውን ንኽትነግሮስ ማለት ኣየሰክፈካን እዩ። ድሕን ፍሉይ ርክብ ደይብልካ ኮይኑ፣ ማለት ሲ ራስካ ከይረኣኻ ብምሉኡ እቲ ናትካ ሸሸፊንካ ድሕን ትኸይድ ኮንካ ግን እቲ ሽግር ዘጋጠመካ ንኽትነግሮም ይሕርብተካ እዩ እየ ዝብል። እቲ ጠንቂ ሕጂ እንታይ መሲልኪ? ፍርሒ ወይ ከዓ ብድሕሪ ምንጋር ዝመጽእ ኮንሲኩወንስ እዩ። ሕጂ ንኣብነት ተወሲድና ኣብ ዝኾነ ስድራ፣ መብዛሕትኡ ስድራ ቤት ተስተቢልና ካብ ነቦኦም ዝነግሩ ነዲኦም ዝነግሩ በዝሑ። ሕጂ ጠቕላላ ዘይምንጋር ዘይኮነሲ ካብ ኣቦን ካብ ኣደን ይፈላለ እዩ። ሕጂ ኣደ ወይ ክትሕይሎም ትኽእል ወይ ኣቦ ክሕይሎም ይኽእል ወይ ከዓ ካብቲ መንበር ናይቲ ፋሚሊ ኣሕዋት ድዩ ወይ ሓፍቲ ድዩ ክሕይል ይኽእል። ሕጂ እቲ ምንጋር ይፈላለ እዩ። ብናተይ ኣረኣእያ እንተኾይኑ ኣብዚ ኩሉ ቅድሚ ምብጻሕናስ ከምዚ ንጹር ራእይ ክህልወና ኣለዎ። ሕጂ ንኣብነት ዶክተር ክኸውን እየ ንብል እሞ ኣብኣ ክሳብ ንበጽሕ ግና ዝኾነ ዕንቅፋት ንኸየጋጥመናስ ክንጥንቀቕ ኣለና። ኣብ ነብስና ክንምርኮስ ኣለና። ብጸቕጢ መዘና ወይ ከምዚ ዓርኪ መሓዛ ገለስ ክንጽሎ የብልናን። ክሳብታ ዕላማና ንበጽሕ ግና ጥንቁቓት ኮይንና ኣብታ ነብስና ትመጽእ ከምዚ ሽግር ተጋጢሙና ምስኦም ከማኽሩ ንኽእሉ እዮም ንብሎም ካብ ስድራና ድዩ ዋላ ካብ ኣዕሩኽትና ምስኦም ኮይንና ንፈትሖ። ግና እታ ራእይና ክሳብ ትበጽሕ ናብዚ ካልእ ማለት ዝተባህለ ናብኡታት ከይከድና ነታ ዕላማና ጥራሕ ኣበርቲዕና ንሰርሕ። ሓራይ፣ ከምዚ ዝበልክዎ፣ ብተመክሮ፣ ብዕድመ፣ ብሓላፍነት እውን ስድራና ኣብ ቀረባ ዝኾኑ እዮም። ወይ ከዓ ልዑል ዝኾነ ተመክሮ ዘለዎም እዩ። ስለዚ ንዕኦም ክነሕጉስ ከምቲ እሶም ንዓና ብሉጻት ኮይንና ክርእዩና ዝደልዩ፣ ንሕና እውን ኣብቲ ናትና ዓወት ክሳተፉ ብኣና ክኾርዑ ንደሊ እንዲና ምሽ? ሓደ ሓደ ግዜ ግን እቲ ናትና ድሌታትን እቲ ናቶም ባህግታትን ኣይሳነን እዩ። ሕጂ፣ ክሳነ ከዓ ንደልዮ ኢና። ንሶም ንሕና ክንዕወት ይደልዩ፣ ንሕና ከዓ ብናትና ዓወት ከዓ እሶም ክኾርዑ ንደሊ። ነዚ ብኸመይ ክንፈትሖ ንኽእል? ተምሃሮ እንዲኹም ዘለኹም ምሽ? እቲ ክትመርፅዎ ትደልዩ ፊልድ ካልእ፣ ስድራኹም ዝመርፁልኩም ፊልድ ካልእ ምስ ዝኸውን ከመይ ጌርኩም ትፈትሖ ነዚ? ክትነግርዎም ከዓ ግድን እዩ ዘለኩም ሓቀይ? ዋላ ከ ዘይነጊርኩሞም ሲ ኣብ ፕሮሰሱ ክፈልጡ እዮም። መጀመርታ ሽመይ ነው ምሕረት ኣባል። እዚ ከም ዝበልኪ ሕጂ ኣብዚ ኣብ ምምራፅ እንተኮይኑ ስድራኻ ዘይቅበልዎ፣ እዚ ስለምንታይ እዮም ዘይቅበልዎ ተረድኦም። ንሳቶም ተዘይተረዲኦም ንኣሕዋትካ፣ ንኣሕዋት ተዘይኣልዎም ሕጂ ንዖም ኣቦም ኣባሓጎታትካን ገለ ከይድካ ከምዚ ከምዚ እዚ ከዓ ዝመረፅኩሉ ወይ ከዓ ብነጥቢ ተርእዮ። እዚ ሳይንስ ሕጂ ኣነ ኣርት ተኮይነ፣ እሱ ሳይንስ ተኮይነ፣ ሳይንስ ከምዚ እዩ ዘሎ ነጥቢ፣ ኣርት ግና ላዕሊ ኣሎ። ሕጂ ዝተሓር ከየበላሹ እዚኣ ክመርፃ ኢልካ ትነግሮ። ብናተይ ኣረኣእያ እንተኮይኑ እቲ ቀንዲ መፍትሕ ምርድዳእ እዩ። ሕጂ ንኣብነት ወለድኻ ከምቲ ዓንተወይ ዝበልክዎ ዘይተምሃሩ ወይ መሃይምነት ዘየጥፍኡ ምዃኑ፣ ሕጂ በቲ እሶም ዝብሉኻ ጥራሕ ክትከይድ ዘይኮንካ ዘለካ ትረዳድኦም። ሕጂ ንኣብነት ኮፍ ኢልካ እንዳዕለልካ ወይ ገለ ንምንታይ ከምኡ መሪፅካ፣ ስለምንታይ፣ ንምንታይ ከተድምዓሉ፣ እዚኢታትን ካልእን ኣርእስታት ኣልዒልካ ተረድኦ ማለት እዩ። ብምርድዳእ ክፍታሕ ይኽእል። ኣብታ ምርድዳእ ድበልካያስ ኣነ ክመርፆ፣ ሕጂ ንኣብነት ኣነ ኣርት ክኸውን እንተ ደኣ ደልየ፣ ኣቦይ ከዓ ሳይንስ ክኸውን እንተ ደኣ ደልዩኒ፣ ደይ ክሰማምዓኒ ይኽእል እዩ ወይ ከዓ ክረትዓኒ ይኽእል እዩ። ሕጂ ኣነስ ኣብዛ ሰዓት እዚኣስ ክነግሮ የብለይን። እንታይ መሪፀ ክነግሮ ኣለኒ እንዶ፣ ግን ቀስ ኢለ ከረድኦ፣ ምርድዳእ እንተ ደኣ ኢልካስ ደይ ክረዳዳእኒ እውን ይኽእል እዩ። እንድሕር ክረዳዳእኒ ደይ ከኣለ ኸ ኣነ እንታይ ክገብር ኣለኒ? ከምዚ ኣነ ነዛ ናትካ ሓሳብ እቃወማ እንዴ፣ ሕጂ ስድራኺ እንድሕር ብርትዖኻ ኮይኖም፣ ሕጂ ከይነገርካዮም ተበፂሕካስ ምፍላጦም ኣይተርፍን እዩ። ማለት ሕጂ ምፍላጦም ዘይተርፍ ተኮይኑ ከዓ ካብቲ መጀመርታ ምንጋሮም ዘይኮነስ ኣብቲ ዳሕራይ ዝመፀካ ሰበብ ይኸፍአካ ማለት እዩ። ኩሉ ግዜ ንስድራኻሲ እሱስ ክንገር ኣለዎ እምበር እንታይ ከም ትመርፅ ምሽ እሶም ናቶም ውሳኔ እዮም ክነግሩኻ እዮም፣ ንስኻ እውን ናትካ ውሳኔ ክትነግር ኢኻ። ስለዚ ንስኻ ብዝያዳ ንነፍስኻ ባዕልኻ ስለ ትፈልጣ ኣብ ምንታይ መሪፀ እየ ዘድምዕ፣ እንታይ ተመሪፀ ኢኻ ክወድቕ ዝኽእል ክትብል ትኽእል ኣለካ። እሳቶም እንተ ደኣ ኣንጻራት ናትካ ሓሳብ ዝሓስብሉ እዮም ኮይኖም እዞም ሰባት እዚኣቶም እንታይ ክትገብሮም ኣለካ? ናተይ ሓሳብ ከምዚ እዩ፣ ኖ፣ ከምዚ ከምዚ እየ እኮ፣ ከምዚ ከምዚ ኢልካ ኩሉ ዝኣክል መረዳእታስ ክትቦም ክትክእል ኣለካ። እሳቶም ሲ ሰኣን መረዳእታ በቲ ናይ ዝነበሮም ናይ ቅድሚ ሕጅን ኣብኡ ተወኪሶም እዮም ከምኡ ዝብሉኻ ዘለዉ እምበር እኹል ኣፍልጦ ኣለዎም ኣይኮኑን። ብዙሓት ወለዲ ከዓ እኹል ኣፍልጦ ህልዎም እሞ ኣንጻርካ ይለዓሉ፣ ነግሩኻ በቲ ንዕኦም ዝመስሎም። እሶም ድሌት ነብሶም እዮም ዝነግሩ ዘለዉ፣ ድሌት ናትካ ግን ካልእ ክኸውን ይኽእል እዩ። ስለዚ ንስኻ ብዝያዳ ነብስኻ ባዕልኻ ስለ ትፈልጣ ኣብ ድሌትካ ክትውከስ እዩ ዘለካ። ኩሉ ግዜ ንሳቶም ንዕኦም ጽቡቕ ኮይኑ ዝረኣዮም ሲ ንዓኻ ሕማቕ ክኸውን ይኽእል እዩ። ግን ኩሉ ግዜ ንስኻ ኣነ ኖ፣ እዚኣ ናትኩም ጽብቕቲ እንድያ፣ ግን ኣብ ከምዚኣ ኢልካስ ብምርድዳእ ክፍታሕሲ ይኽእል እዩ። ተረዲእኻዮም ዘይርዳእ ወላዲሲ የለን ክብል ይኽእል እዩ። ናብ ምዝዛም ገጽና ክንከይድ ኢና። ኣብ ገዛኹም፣ ኣብ ቤትኩም፣ ምስ ስድራኹም ናይ ምብህሃል ክእለት ክምዕብል ኣለዎ። ሕጂ ከምዚ ክትብልዎ ዝጸናሕኩም፣ ገሊኡ ክትነግርዎም፣ ገሊኡ ንኸይትነግርዎም፣ ምእንቲ ከይጎድለኩም፣ ኣብቲ ዘድሊ ገድሰኩም ኩሉ ነገር ንኽትነግርዎም ኣነ የማኽር ማለት እዩ። ካልእ ንኽእሎ ኢና፣ ብዙሕ ዘገድሰና ኣይኮነን፣ ወይ ግዜ ወሲድና ክንነግሮም ኢና እትብልዎ ተሃልዩ በብግዜኡ ክብል ይኽእል እዩ። ኣገዳሲ እንተኾይኑ ግን ብሰንኪ ፍርሒ ከይነገርኩሞም ኣይትትረፉ ይብል። ከምቲ ዓንተወይ ዝገለጽኩሞ ከዓ ካብ ስድራ ናብ ስድራ ይፈላለዩ፣ ወይ ከዓ ካብ ኣደን ናብ ኣቦን ካብ ኣሕዋትን ይፈላለዩ። ነቲ ዝምችኣና ኢልና ንሓስቦሲ ምነገርናዮ ምሽ? እቲ ምቹእ ዝኾነ ናይ ምብህሃል ጥበብ ክህልወና ወይ ከዓ ሃዋህው ክህልወና ኣብ ቤትና፣ እንታይ ክንገብር ኣለና ንሕና፣ ወይ ስድራና ከመይ ገይሮም ነቲ ናይ ምብህሃል መኣዲ ክፈጥርዎ ኣለዎም? ብመጀመርያ ራሄል ኣብርሃም በሃል፣ ናይንስ ካብ ቤት ትምህርቲ ልምዓት። ኣብዛ ዝበልክያ ክዛረብ ተኮይነ ከዓ፣ ድርዳእ ቤተሰብ ኣሎ፣ ደይርዳእ ቤተሰብ ኣሎ። ከም ዝበለቶ ተኮይነ ሕጂ ሓቲትካዮ፣ ሓራይ ደሓር ግበረለይ ሓፂር መልሲ ዝህብ ተኮይኑ፣ እሱ እውን ፍርሒ ክህልዎ ይኽእል እዩ። ከምዚ ኢልኒ ኢሉ እቲ ምስ ሓተቶ ዝመፅእ ኮንሲኩንስ ክነግር ኣለዎ። ነብሱ ክሓት ኣለዎ። እንታይ ድሓትት ዘለኹ? ብዙሕ ምስ ሓተትኩ እንታይ እዩ ክመፀኒ? ከምዚኣ ክብል ደሊ ማለት እዩ። ኣብዚ ዝያዳ ክንነግራ ደለና ነደ እዩ። ምክንያቱ እሳ እያ ዝያዳ ምሳና ክስታይ ኣቦ ኣይረኽበና ንኸውን ወይ እውን ምሸት ኣቱ ንግሆ ወፅእ ኸውን ደይ ክንረኽቦ ንኽእል ንኸውን ግዜ ደይ ክንረክብ ንኽእል ንኸውን። ሕጂ ዝያዳ ኣብዚስ ነደ ክንነግራ ኣለና እየ ድብል። ሽዑኡ እሳ ክትነግሮ እያ፣ እሱ ከዓ ናቱ ሓሳብ በደስ ክስታይ ክንጥቀም ኣለና። ኣቦ እንድሕር ክንረኽቦ ደይ ንኽእል ኮይንና። ናይዚኣ ሓሳብ ይቃወም እየ። ምክንያቱስ፣ ዝኾነ ነገርሲ ነዴና ንነግሮ ኢላ። ሕጂ ኣደስ መብዛሕትኡ ግዜስ ሓባኢት እያ። ክብለክስ፣ ኣቦ ገለስ ዘይንረኽቦ ንኸውን ገለ ኢላ። ክትነግሮ ተደሊኻስ ብዝኾነ ምኽንያት ንኹልቲኦም ስ ክትነግሮም ትኽእል ኢኻ። ግን ኣደስ ዝኾነ ንኽልቲኦም ክትነግሮም እንዲ ጽቡቕ፣ ግን፣ ኣደ ክንነግራ ኣለና ዝብል ሓሳብ ሲ ኣይቅበልን። ኣነ እንታይ እምበልኩ፣ መጀመርታ ግሉጽነት ኣብ ፋሚሊ ክመጽእ ኣለዎ፣ መጀመርታ ማለት እዩ። ነቦኻ፣ ነዴኻ፣ ንሓውኻ፣ ሓፍትኻ ዘይኮነስ ንኹሉ ብሓባር ክትሪኦ ኣለካ። ምኽንያቱ ኣቦኻን ኣዴኻን ወለድኻ እንድዮም። እሶም እዮም ከኣ ንዓኻ ክኣልዩኻ ወይ እቲ ናትካ፣ ትኸዶ ዘለኻ መንገድስ ንቕኑዕ ድዩ ዋላ ንጌጋ ዝምህሩኻ። ሕጂ ግሉጽነት በቃ ብሓፈሽኡስ ንኹሎም ኣብታ እስኻ ትጥዕመካ ድያ ዋላ ኣብታ እሶም ተኣኪቦምላ ዘለዎ ግዜ እታ ንዓኻ ተሸግረካ ዘላ ንኹሎም ብማዕረ ነዴኻ ነቦኻ ፈላሊኻስ ክትነግሮም የብልካን በሃሊ። ኣና ካብዚኣ ፍልይ ትብል እኹል ግዜ ምስ ወለድና እኹል ናይ ምዝራብ ግዜ ክህልወና ኣለዎ ይብል። ምኽንያቱ ግዜ ተልዩ ምርድዳእ ኣሎ። ንሰዓት ጥራሕ ዘይርድእኻ እምበር ቀጻልስ ክንራኸብ ምስ ወለድና ኣለና ይብል። ሕጂ እንታይ ድዩ ኩሉ ግዜ ሲ ኣይርድኡናን እዮም ክትብል ከለኻ ሲ ኣነ ብዝያዳ ንመን ከረድኦም ደለኹ ነቲ ኣይርድኣንን እዩ ዝብሎ ዘለኹ ሓይሊ ሰብ ማለት እዩ። እሱ እንታይ ኮይኑ ዘይርድኣኒ ዘሎ ቅድም ናቱ ድሕሪ ባይትኡ እሞ ይሕዞ ምሽ? ሕጂ እንታይ ኮይኑ ስለ ዘይርድኣኒ ዘሎ ግን ናይቲ ዘይርድኣኒ ዘሎ ምንጪ ሶሉሽንስ ግድን ሶሉሽን ናቱ መፍትሕስ ኣለዎ ግድን። ሓደ ነገር ሲ ሓደ ኩሽን ተብለሲ ግድን ናታ መልሲ ኣንሰርሲ ኣለታ። ሕጂ እንታይ ኮይኑ እዩ ዘይርድኣኒ ዘሎ ቅድም ናቱ ክትፈልጥ ትክእል ኣለካ። ሕጂ ናቱ እንተ ደኣ ፈሊጥካ ብዝያዳ ሕጂ ንሱ ዘይመረዲእኻ ምኽንያት ኣብ ልዕሌኻ እንታይ እዩ ብዝያዳ ክትፈልጥ ትኽእል ኢኻ። ድሕሪኡ ድማ ናብቲ ውሳኔ ክትኣቱ ትኽእል። ዝተፈላለየ ንዕኡስ ክትቅይሮስ ትኽእል ኢኻ። ኩሉ ሰብ ሲ እንዳተጻለወ እንዳተወሳሰደ እዩ ዝነብር። ምሻሎ ሰብ ይተኣከብ ምኽሪ ክርከብ ዝበሃል ነገር ኣሎ። ሕጂ ኩሉ ግዜ ምስ ተኣከቡ ሲ ኩሉ ግዜ እሱ ሲ እንታይ ኮይኑ እሞ ንዓኻ ዘይሰምዓካ ዘሎ? እንታይ ኮንካ ኢኻ ንስኻ ትፈርሖ ዘለኻ? ኣብ ልዕሊኡስ እንታይ እዩ ዘፍርሓካ ዘሎ? ዘፍርሓካ ዘሎ ቅድም ምንጪ እሱ እንተ ደኣ ትፈልጦ ኮንካ ንዕኡ ዋላ ሓደ ነገር ንዕኡ ሲ ብዝያዳ ኣነስ ነቲ ዘፍርሕ ሰብ ሲ ብዝያዳ ንዕኡ ሲ ክነግሮ ምደለኹ ነይረ ማለት እዩ። ጻ ዝብሎ። ኣነ ከምዛ ሚርያም ዝበለታ ማለት እዩ። ምስ ስድራ ቤትና ምስ ኩሎም ኣቦ ኣደ ሓው ሓፍቲ ከይፈለና እኹል ናይ ምርዳእ ግዜ ክህልወና ኣለዎ። ምኽንያቱ ሓደ ሓደ ግዜ እውን ዝኾነ ሽግር ምስ ኣጋጠመካስ መፍትሒኡ ካብ ዘይትጽበዮ ሰብ ክትረኽቦ ትኽእል ኢኻ። ሕጂ ከምዛ ሚርያም ዝበለታ ምስ ስድራ ቤትና እኹል ናይ ምብህሃል ግዜ ክህልወና። ኣነ ክብላ ዝደሊ ማለት እዩ፣ ምስ ስድራና ርክብ ከነካይድ ክንክእል ኣለና። ግን እቲ ንዓይ ይጠቅም እዩ ዝበልካዮ ኣወንታዊ ማለት እዩ፣ ከምዚ ንዓኻ ኣብ ላዕሊ ደረጃ ዘብጽሓካ፣ ንዓኻ ኮንካ ንሃገርካ ትኸውን ኢሎም ድሕን መዓልታዊ ዝምህሩኻ ኮይኖም ግድን ምስኦም ክትረዳዳእ ክትክእል ኣለካ። ብኣሉታዊ እንተኾይኖም ንኣብነት ተምጺናሲ፣ ሓንቲ ተማሃሪት ወይ ንፍዕቲ ተማሃሪት ንሳዋ ክትከይድ ዝቐረበትሲ ንመርዓ መጺኦም እንተዝሓትዋስ እሳ ንስድራኣ ንኸይትሕርቅ ክትብል ናብቲ መርዓ ድሕን ትሰማማዕ ኣላ ኮይና እዛ ጓል እዚኣ ነቲ ኩሉ፣ ትሓስቦ ዝነበረት ናይ ዕድሜ ግዜኣ ወይ ነቲ ራእይኣሲ ኣይተነጽሮን እያ ዘላ ማለት እዩ። ድሕን ናቶም ሓሳባት ድሕን ተሰማሚዓ ናብቲ ትብሎ ዘላ መርዓ ድሕን ኣትያ ግን እቲ ብምሉኡ ዝሓሰበቶስ ይፈርስ ኣሎ። ንኣብነት ኢንጂነሪንግ ድሕን ክትከውን ትሓስብ ነይራስ ፈሺሉ ማለት እዩ። ምኽንያቱስ ናብቲ መርዓ ስለ ዘድሃበት ወይ ድማ እሳ ግን እንታይ ክትገብር ክትክእል ኣለዋ? ኣይ ኣነስ ምስ ወዳእኩ ወዲኤስ ንመርዓ እየ ዝዳሎ ክትብል ክትክእል ኣለዋ። ከምቲ ኣብ ምስጢር ዓወት ዝብል ዘንበብኳስ እንታይ እስከ ትብል? እስኻሲ ምርጫታትካ ድሕን ዘይትፈልጥ ኮንካስ ኣብታ ናይ ገዛእ ርእስኻ መርከብሲ ዘዋራይ ዘይኮንካስ ተሳፋራይ ኢኻ ትኸውን እያ ትብል። ሕጅስ ኣብዚኣስ፣ ነቲ ናታ ምርጫ ንዓይ እጠቅም እዩ ዝበለቶስ ባዕላ ክትመርጽ ክትክእል ኣለዋ። ከምቲ ግዜ ፈሊኻ ከዓኒ ድሕን ዘድልየካ ኮይኑ ኣብ ገዛኻ ኮንካስ ክትረዳዳእ ክትክእል ኣለካ። ድሕን ኣሉታዊ ንዓይስ ኣይጠቕመንን እዩ ድሕን ትብል ኮንካ ከዓኒ ትነግሮም። ድሕን ዘይሰማምዕሉ ኮይኖም ከኣ ናትካ ምርጫ ወሲድካስ ራእይኻ ክተነጽር ኣለካ እየ ዝብል ኣብዚኣ። ስድራኻ ናትካ ስምዒት ወይ እቲ ናትካ ድሌት መጀመርታ እሶም ክርድእዎ ኣለዎም። እሶም እንድሕር ዘይተረዲእዎም ድገበርካ ጌርካ ክትብል ኣይትኽእልን ኢኻ፣ ክትዕወት ኣይትኽእልን ኢኻ። እቲ ቀንዲ ነጥቢሲ እሶም ቅድም ክርድእዎ ኣለዎም። ነቲ እስኻ ደሊኻዮ ዘለኻ ስለምንታይ ደሊኻዮ ኣለኻ ኸኣ እሶም ክሓቱኻ ኣለዎም። ንምንታይ? ኣነ ሕጂ እንድሕር ኢንጂነር ክኸውን ደልየ፣ ኣቦይ እንድሕር ዶክተር ክኸውን ደልዩኒ፣ ስለምንታይ ኣነ ኢንጂነር ክኸውን ደልየ ኣለኹ መጀመርታ እሱ ክፈልጥ ኣለዎ። እሱ ኣነ ኸኣ ስለምንታይ ንሱ ዶክተር ክኸውን ደልዩኒ ኣነ ክፈልጥ ኣለኒ። ኣብ መንጎ ፋሚሊ ምርዳእ ኣሎ፣ ደይምርዳእ ኣሎ። ኣብቲ ዝርድኡኻ እኹል ግዜ ሂቦም ምሸት ማለት እዩ። ኣብነት ምሸት እንታይ ክትገብር ውዒልካ፣ እንታይ ውዒልካ፣ ኩሉ ነገር ብኣወንታዊ ዝርድኡ ቤተሰብ ኣለዉ፣ ደው ክህልዉ እውን ይኽእሉ እዮም። ኣብቲ ዝህልዉ ብግልፂ ነጊርካ ድሌታትካ ክርድኡ ይኽእሉ እዮም። ኣብቲ ዘይክህሉ ግን ሞር ኣብ ፋሚሊ ንኣብነት እቲ፣ ኣዲኣ ንኩሉ ክሰምዕ ትኽእል። ንዓኣ ነጊርካ እሳ እውን ንፋሚሊ ክተረድእ ትኽእል እያ። ኣብ ሕዚስ፣ ሞር ነደ ክስታይ ክህሉ ተኾይኑ እዚ እኹል ግዜ ናይ ምርዳእ ተሎ ፋሚሊ ንዕኦም ንኩሎም ክትነግሮም ደይ ክህሉ ተኾይኑ ሞር ነደ ክትነግር ኣለካ ማለት እዩ። ፈርስ ስመይ ሓበን ፍረዝ ዝበሃል ካብ ቤት ትምህርቲ ልምዓት 13። ኣነ ኣብዚ ሓሳብ ዝብሎ እንተልዩ ምስ ስድራ ቤትካስ ጥብቂ ዝኾነ ርክብ ክህልወካ ኣለዎ። ምኽንያቱ እንድሕር ምሸት ምሸት ወይ ኣብ ገዛኻ ኣብታ ትእከበላ ሰዓት እንድሕር ዘይትዛተ ኮንካ ኮንፊደንስ ከተጥሪ ትኽእል ኢኻ። ሽዑ ዝኾነ ነገር ክጋጥመካ ከሎ ብዙሕ ነገር እንድሕር ተሓብአሎም ጸኒሕካ እሱ ክትነግሮም ከማን ኣሰክፈካ እዩ። ስለዚ ካብ መጀመርትኡ ምስኦም ብዙሕ ሓራይ እምበኣር ናይ ሎም መዓልቲ ዝነበረ ልዝብና ምብህሃል ኣብ ውሽጢ ስድራ ቤታት ወይ ከዓ ወለድን ደቆምን እዩ። መጀመርታ ዝሓተትኩኹም ሕቶ ኩሉ ንስድራኹም ትነግርዎም ዶ? ኩሉ ነገርሲ ንስድራና ክንነግሮም ኣለና ድዩ ዝብል እዩ። ገሊኡ ክንነግሮም ኣለና፣ ገሊኡ ከዓ ክንነግሮም የብልናን። ብፍላይ እቲ ንኽእሎ ክንነግሮም የብልናን። ሓደ ሓደ ግዜ ከዓ እቲ ዘይርድኡና ኢልና እንሓስቦ፣ እቲ ክምልሱልና ዘይንደልዮ ወይ ከዓ እንፈርሖ ጉዳያት ከዓ ኣይንነግሮምን ኮይንና ንጸንሕ። እዚ ዘይምንጋርና ኸ የኽስረና ዶ የኽስበና ኢልና፣ ዋላ እቲ ደቀቕቲ ነገራት ዘይንነግሮም ከኽስረና ይኽእል እዩ። ምኽንያቱ ሓሳብ ኢና ዘይንወስድ ዘለና ማለት እዩ። ወለድና ከዓ እቲኦም ንዓና ወሊዶም የዕብዮም ዝተፈላለዩ ተመክሮታት ዝጸንሖም ኢና ንብል ዘለና። ንዓና ከዓ ጽቡቕ ትምኒት ዘለዎም እዩ። ባህግታቶምን ባህግታትናን ግን ዘይሳነየሉ ብዙሕ ግዜ ክርከብ ይኽእል እዩ። ንፈትዎ ሰብ፣ ንፈትዎ ሞያ፣ ንፈትዎ ትምህርቲ ምስቲ እሶም ዝብህጉልና በበይኑ ክኸውን ይኽእል እዩ። ስለዚ ነዚ ኸ ብኸመይ ክንፈትሖ ንኽእል ኢልና፣ እዚ ከዓ፣ ሓደ ግዜ ክንህቦ ኣለና። ግሉጽነት ኣብ ስድራ ቤታት ክህሉ ኣለዎ እቲ መባእታ እዩ። ብኸምኡ ክንዓቢ ኣለና። ስድራ ቤታትና ንዓና ክሰምዑ፣ ንሕና ከዓ ንዕኦም ከነረድኣሎም እንኽእል ዓይነታት ኣተዓባብያ ክህልወና ኣለዎ። ካብኡ ሓሊፉ ከዓ እዚ ክትነግሩኒ ዝጸናሕኩም ብምሉኡ፣ ፍርሒ እንታይ ክብሉኒ እዮም፣ እንታይ ክምልሱለይ እዮም፣ ናይ ምባል ከዓ ከተወግድዎ ኣለኩም ማለት እዩ። ከምቲ ዝበልኩሞ ኩሉ፣ ክትነግርዎም ኣለኩም ማለት ኣይኮነን። ኣብ ኣሰማማዒ ምሳኹም ግን እቲ ኣገዳሲ ዝበሃል ነገራት ኣብ ምምራጽ፣ ሞያ ኣብ ምምራጽ፣ መሓዙት የዕሩኽ፣ ኣብ ገለገለ፣ ዓበይቲ ጉዳያት ዘጋጥመኩም ብፍላይ ከም ዝተጠቕሰ ናይ ጥንሲ ይኹን ናይ ዝተፈላለየ ነገራት ግን ስድራ ቤታትኩም ንክትነግርዎም እቲ ፍርሒ ገዲፍኩም ንስድራ ቤታትኩም ክትነግርዎም እየ ኣነ እውን ዘማኽር። ብሓፈሽኡ ግን እቲ ንስኹም፣ ትደልይዎ ራእይ፣ ባህጊ ንስድራኹም እውን ክትነግርዎም ኣለኩም። ስድራኹም ክሓትኹም ጽቡቕ እንድዩ። ንስኹም ግን ኣብ ትምህርትኹም ንፉዓት እንተኾይንኩም፣ ኣብ ኣካይዳኹም፣ ንፉዓት እንተኾይንኩም፣ ስድራኹም እውን ክኣምንኹም እዮም። ስለዚ ተኣሚኖምኹም ከዓ ክሰምዑኹም እዮም ማለት እዩ። ዝበዝሐ ፐርሰንቴጅ ከምኡ ክኸውን እዩ። ኣብ ሓደ ሓደ ግዜ ግን ንሶም ኣጸቢቖም ክጸቕጡ ስለ ዝኽእሉ፣ ከምቲ ዝበለቶ ናትና ውሳኔታት እውን ክንወስን የገድሰና እዩ። ነቲ ክርድኣና ይኽእል ኢልና ዝሓሰብናዮ ኣካል እውን ከድና ከነላዝቦ ከነማኽሮ እውን፣ ንኽእል ኢና። ምሽ ሓቀይ? ንመምሃራንና፣ ንዝተፈላለየ ኣካላት ከድና እዚ እየ ደሊ ስድራይ ግን ከምዚ ይሓስቡ ኣለዉ ኢልና ክንማኸር ክንዳንስ ንኽእል ኢና። ነዚ ልዝብ ከነካይድ ዝተሓባበርኩም ንብሙሉኣትኩም የመስግን። ብፍላይ ንቤት ትምህርቲ ካልኣይ ደረጃ ልምዓት ልዝብና በዚ ክንዛዝም ኢና። የቐንየልና።